ነቲ ብኣባላት ሓይልታት ምክልኻል ኤርትራ ተጻሒፉ ኣብ ማህፀን ጽንዓት ዝተባህለት ትግራወይቲ ተረኺቡ ዝተባህለ ናይ ኢድ ጽሑፍ እዮም ብሞያዊ ዓይኒ መርሚሮሞ። ናይ ኢድ ጽሑፋትን ቅዲ ኣጸሓሕፋን ብምምርማር ኣብ ግዜ ኲናት ንዝነበረ ኩነታት ኣብ ምልላይ ኣገዳሲ ተራ ከም ዘለዎ እዮም ተመራመርቲ ዝገልጹ። ናይቲ ነቲ ጽሑፍ ዘዳሉ ሕብረተሰብ ባህልን መንነትን ኣብ ምፍላጥ እውን ኣገዳሲ ተራ ኣለዎ። ስለዚ ጽሑፋት ኪኖ መልእኽቲ ዝኸይድ ሓበሬታ እዩ ዘለዎም። በዚኦም ድማ እዞም ምሁራት ነቲ ጉዳይ ብሳይንሳዊ መገዲ ዝዳህሰስዎ። ኣብ መወዳእታ ዝበጽሕዎ መደምደምታ ድማ እቲ ጽሑፍ ብተጋሩ ወይ ብኤርትራውያን ዝተዳለወ ከም ዘይኮነ ዘረጋግጽ እዩ። ስለዚ ንኽልቲኡ ህዝብታት ሓደ ናይ ሓባር ጸላኢ ከም ዘለዎ ዘነጽር እዩ። ናብቲ ዝርዝር ክንከይድ፣ እታ ኣብ ማህፀን ጽንዓት ዝተባህለት ትግራወይቲ ብወተሃደራት ኤርትራ ኣብ ጎማ ተጠቕሊሉ ብጭካነ ኣትዩ ዝተባህለ ጽሑፍ እዚ እትርእይዎ ዘለኹም እዩ። ብትግርኛ ዝተጻሕፈ እዩ። ኣብ ኤርትራን ኢትዮጵያን እንጥቀመሉ ዘለና ፊደላት ትግርኛ ካብ ግእዝ ዝተወልደ እዩ። ግእዝ ካብቶም ነዊሕ ዕድመ ዘለዎም ቋንቋታት ብምዃኑን ፊደላቱ ክሳብ ሕጂ ኣብ ጥቕሚ ስለ ዘለውን ድማ ኣብ ምዕቃብ ባህላውን ቋንቋውን ውርሻታት ሴማዊ ቋንቋ ቀርኒ ኣፍሪቃ ኣገዳሲ ግደ ኣለዎ። ፊደላት ግእዝ ኣብ ኤርትራን ኢትዮጵያን እኳ እንግልገለሉ እንተኾነ፣ ኣብ ኣጠቓቕማ ግን ምስ ግዜ ዝመጸ ገለ ፍልልያት ኣሎ። ንኣብነት፣ ዘይከም ኣብ ትግራይን ኢትዮጵያን፣ ኣብ ኤርትራ እዞም እንሪኦም ዘለና ሀ፣ ሰ፣ ጸ ዝተባህሉ ፊደላት ካብ ጥቕሚ ወጺኦም እዮም። እዞም ፊደላት ካብ ጥቕሚ ክወጹ ኣለዎም ዝብል ሓሳብ ምስ ተላዕለ፣ ኣብ መንጎ ምሁራት ስነ ቋንቋ ከምኡውን ተጠቀምቲ እቲ ቋንቋ ሓያል ክትዕ ፈጢሩ ነይሩ እዩ። ገሊኦም ምድግጋም ሓደ ዝድምጾም ፊደላት ኣየድልን እዩ፣ ክልተ ሀ፣ ክልተ ሰ፣ ጸ እንታይ የድሊ፣ ስለዚ ክእለ ኣለዎ ክብሉ እንከለዉ፣ ገሊኦም ድማ ምስ ግእዝ ዘለዎ ምትእስሳር ከነጥፍኦ ኢና፣ ብኡ ድማ ናብ ወለዶታት ክሰጋገር ኣብ ዝግብኦ ታሪኻውን ባህላውን ውርሻታት ናይ መረዳእታ ጸገማት ክፈጥር እዩ ብምባል ተቓዊሞም። እንተኾነ ኣብ ኤርትራ እቲ ዝደጋገም ፊደላት ይተኣለ ዝብል ሓሳብ ዓብሊሉ። እቲ ፊደላት ካብ ጥቕሚ ወጻኢ ኮይኑ፣ ኣብታ ኣብ ግዜ ቃልሲ ኣብ ሜዳ ኣብ 1973 ተሓትመት ትግርኛ ንቐዳማይ ክፍሊ እትብል መምሃሪ መጽሓፍ፣ እዘን ዝደጋገማ ፊደላት ተኣልየን እየን። እዚ ድማ ኣብ ኤርትራ ብዛዕባ ምእላይ እዘን ፊደላት ቅድሚ ነዊሕ ዓመታት ዝዝተየሉን ስጉምቲ ይውሰደሉን ከም ዝነበረ ዘርኢ እዩ። ድሕሪ ናጽነት እውን ኣብ ዝተሓትመ መጻሕፍቲ ተመሃሮ ይኹን ካልእ ጽሑፋት እዚ እንሪኦ ዘለና ሀ፣ ሰ፣ ጸ ዝብል ድምጺ ዘለዎ ፊደላት ኣይኣተወን። ብዘይካ ኣብ ጸቢብ ዓንኬል ውርሻ ግእዝ ክቕጽል ኣለዎ ዝብሉ ገለ ስኮላርስን ሃይማኖታዊ ጽሑፋትን ከኣ ካልእ ሰብ ኣይጥቀመሉን እዩ። ሀ፣ ሰ፣ ጸ። ኣብ ኤርትራ ኣብ ኩሉ ናይ ዕለት ዕለት ጽሑፋትና ይኹን መጻሕፍትና እዚ ዝረኣየኩም ዘሎ ሀ፣ ሰ፣ ጸ ኢና እንጥቀም። ሀ፣ ሰ፣ ጸ። ብመሰረት እቲ ኣብ ዘ ጋርዲያን ዝወጸ ጽሑፍ፣ ሸሞንተ ዝመረተ ቪተን፣ ገለ ክፋል መስደዲ ጽፍርን ክልተ ንኣሽቱ ብጎማ ዝተጠቕለላ ጽሑፋትን እዩ ኣብ ማህጸን ጽንዓት ተረኺቡ። እቲ ቀዳማይ መልእኽቲ ካብ ደቂ ኢረና ዝብል ኮይኑ ከምዚ ይንበብ። ደቂ ኢረና ጀጋኑ ኢና፣ ከምኡ ኢና እንገብር፣ ክንቅጽለሉ ኢና። ሕጂ እውን ደቂ ኣንስትዮ ትግራይ ፍረ ከም ዘይህባ ክንገብር ኢና። ሕነ 1990 ዓመተ ምህረት ክንፈድዮ፣ ሕጂ እውን ኣብ መስመር ይብል። እቲ ካልኣይ ጽሑፍ ድማ ካብ ደቂ ኣስመራ ዝብል ኮይኑ ከምዚ ይንበብ። ጽንሑና ደቂ ኣስመራ ጀጋኑ ኢና። እቲ ብ90 ዝገበርካዮ ረሲዕካዮ ድሮ፣ ንሕና ግን ሕጂ እውን ኣይንርስዕን ኢና። ካብ ሕጂ ጀሚሩ ሓንቲ ትግራወይቲ ካብ ትግራዋይ ኣይክትወልድን እያ። ፈደይቲ ሕነ ምዃንና ብስረና ከነረጋግጾ ኢና። ካብ ሕጂ ጀሚሩ ንሓንቲ ጓል ከይትሓድጉ በልወን ንበለን ይብል። ኣብዚ ነስተውዕል። ነተን ጽሑፋት ብሞያዊ ዓይኒ እንተርኢናየን፣ ናይ ጸሓፍተን መንነት ጽቡቕ ገይረን እየን ዝገልጻ። ኤርትራውያን ከም ዘይጸሓፍወን ድማ ንጹራት እየን። ተጋሩ እውን ጽሒፎመን ኣይንብልን። ምኽንያቱ ተጋሩ ኣብቲ ዕለት እቲ ወይ ኣብቲ እዋን እቲ ግዳያት ስለ ዝነበሩ። ንኺድ ናብቲ ጽሑፍ። ኤርትራውያን ኤረና ኢና እንብል። ኣብዚ ግን ኢረና እዩ ተባሂሉ ዘሎ። ኢረና። ኣንስትዮ ድማ ኣንስትዮ እዩ ተጻሒፉ ዘሎ። ንሕና ነዛ ፊደል አ ኢና እንብላ። አ። ኣ ክንብል እንተደሊና ሓጺር እግራ ኣ ከምዚኣ ኢና እንጽሕፍ። ስለዚ ኣብ ኤርትራ ኣንስትዮ ኣይንጽሕፍን ኢና፣ ኣንስትዮ ኢና እንጽሕፍ። ኣብዚ ጽሑፍ ፊደል ክንቅጽለሉ ጽንሑና ከነረጋግጾ ዝብል ተጻሒፉ ኣሎ። ንሕና ነዛ ጽ ኣይንጥቀመላን ኢና። ጸ፣ ጽ ወይ ጾ ኢና እንጥቀም። ሓንቲ ድማ ተጻሒፉ ኣሎ። ኤርትራውያን ሓንቲ ኢና ንጽሕፍ። ነዛ ፊደል ሐ ሓንቲ ሓጺር እግራ ኢና ንጥቀም። ነዛ ፊደል ሐ ኢና እንብላ። ስለዚ ሓንቲ ስለ ዘይንብል ሓ ንጽሕፍ ማለት እዩ። ሓንቲ ድማ ንብል። ኣብቲ ጽሑፍ ዘሎ ዓመተ ምህረት እውን ካልእ መርትዖ እዩ። ደቂ ኢረና ጀጋኑ ኢና፣ ከምኡ ኢና እንገብር፣ ክንቅጽለሉ ኢና። ሕጂ እውን ደቂ ኣንስትዮ ትግራይ ፍረ ከም ዘይህባ ክንገብር ኢና። ሕነ 1990 ዓመተ ምህረት ክንፈድዮ ሕጂ እውን እብ መስመር ይብል። ሕነ ናይቲ 1998 ዝነበረ ውግእ ምዃኑ እዩ። ንሕና ብናይ ግእዝ ካላንደር ወይ ዓውደ ዋርሕ ስለ ዘይንጥቀም ነቲ ግዜ 1998 ኢና እንብሎ። እቶም ናይ ግእዝ ዝጥቀሙ ግን 1990 ይብልዎ። ስለዚ እዚ ጽሑፍ ኤርትራውያን ኣይጸሓፍዎን። ናብ ዝስዕብ መደምደምታ ንኺድ። ብመሰረት ስነ ጥንታውን ጽሑፋውን ምርምር፣ እዚ ኣብ ማህፀን ትግራወይቲ ጽንዓት ብኤርትራውያን ተጻሒፉ ኣትዩ ዝተባህለ ጽሑፍ ተኣማንነት የብሉን። እቲ ዝተረኽበ ውጽኢት ፖለቲካዊ ፍብረኻ ናይ ምዃን ተኽእሎኡ ዓቢ እዩ። እቲ ጽሑፍ ምስ ባህልን ትምህርታዊ ድሕረ ባይታን ናይቶም ጽሒፎሞ ዝተባህሉ ኤርትራውያን ዝኸይድ እውን ኣይኮነን። ስለዚ ብኤርትራውያን ኣይተጻሕፈን ይብል እቲ መደምደምታ። ስለዚ ኣስተውዕሉ፣ እዚ ጽሑፍ ኤርትራውያንን ተጋሩን ኣይጸሓፍናዮን። ቀጥታ ተሓታቲ ብኣብይ ኣሕመድ ዓሊ ዝምራሕ ፌደራል መንግስቲ ዝፈጸሞ ገበን እዩ። ናይዞም ምሁራት መደምደምታ ጽሙቕ ኣቢልና ክንትርጉሞ። ኣብ ግዜ ውግእን ድሕሪኡን ብጋዜጠኛታት፣ ተመራመርትን ተሓለቕቲ ሰብኣዊ መሰላትን ዝግበር ስነዳ፣ እቲ ሞያ ዝጠልቦ ኣገባብ ዝኽተልን ዝምልከቶም ሞያውያን ዘሳትፍን ምስ ዝኸውን፣ ኣብ ምዕቃብ ሓቀኛ ታሪኽን ምስራጽ ፍትሕን ወሳኒ ግደ ክህልዎ ክእል እዩ። ስለዚ ሞያዊ ስነ ምግባር ክስገር ዘይብሉ ገዳሲ ጉዳይ ብምባል መልእኽቶም ናብ ዘ ጋርዲያንን ካልኦት ኣብ ከምዚ ዓይነት ናይ ሓሶት ጠቐነን ተዋፈሩ ኣካላት ኣመሓላሊፎም። ኣብዚ ክንጠቕሶ ዝግባእ ነገር ኣሎ። መቸም ዝቐረበ ናይ ሓሶት ክሲ ነቲ ካልእ ኣብ ልዕሊ ኤርትራ ዝቐርብ ዝነበረን ዘሎን ናይ ሓሶት ክስታት እውን ኣብ ምፍሻል ዓቢ ተራ ከም ዘለዎ የማትእን። ንሕና ብወገንና፣ እዚ ኣብ ማህፀን ትግራወይቲ ተረኺቡ እተባህለ ጽሑፍ መን ኣዳልይዎ፣ ብኸመይ መገዲ ናብ ከም በዓል ዘ ጋርዲያን በጺሑ ዝብልን ካልእ ምስኡ ዝተሓሓዝን ጉዳያት ኣጻሪና ክንስንዶ ኢና። ዕላማና ኣብ ሓቂ እተመርኮሰ ዝምድና ህዝብታት ምፍጣር እዩ። ነቶም ብሓሶትን ምድንጋርን ንኽልቲኡ ህዝብታት ናይ መዋእላት ደም ክተኽሉ እትፍትኑ ሰባት ድማ ሕጂ እውን ዓዲ ወዓሉ ዝብል መልእኽቲ ንምሕላፍ እዩ። ኣብዚ ኣብ ቀረባ ግዜያት ኣብ DW ዝቐርብ ዘሎ ዶኩመንታሪ ቪድዮ እውን መሰነይታ ዝኸውን ከምዚ እናበለ ተደጋጊሙ ይዛዝም። ነቲ ናይ ጽንተት መጽናዕታዊ ስራሕ ደው ዘበሎ መን ምዃኑ ስምዑ። እቲ ኮሚሽን ምስ ተጣየሸ ብኣካል ከይዱ ናብቶም ገበን ዝተፈጸመሎም ቦታታት ከየጻሪ መንግስቲ ኢትዮጵያ ከልኪልዎ እዩ። ብርሕቐት እዩ ነይሩ ማለት እዩ። ብኣካል ኣይከደን። እዚ ሓንቲ ስራሕ ሪፖርት ከየውፀአ መጨረሽኡ ፌዝ ኣውት ንክገብር ዝተገብረሉ ኩነታት ኣሎ ብናይ ኢትዮጵያ መንግስቲ ፃዕሪ። ፌደራል መንግስቲ እዩ ዝብል። ንምንታይ እዩ ፌደራል መንግስቲ ነቲ መጽናዕቲ ደው ኣቢልዎ ኢሉ ዝሓትት ግን የለን። መንግስቲ ኢትዮጵያ ነቲ ዝተፈጸመ ገበን መርሚሩ ፈጸምቲ ገበን ናብ ፍርዲ ከቕርቦም ኢልና ክንሓስብ ኣይንኽእልን። ዘይኸውን ነገር እዩ። ምኽንያቱ ባዕሉ ገበነኛ እያ፣ ፈጻሚ። ንሕና ጥራይ ኣይኮናን ከምኡ ኢልና፣ ዋላ እቲ ተጣይሹ ዝነበረ ናይ ሰብኣዊ መሰላት ኤክስፐርታት፣ ናይ ሰብ ሞያ ጉጅለ እውን ገበናት ኲናትን ገበን ኣንጻር ሰብኣውነትን ተፈጺሞም እዮም፣ ስፔሻሊ ገበናት ኣንጻር ሰብኣውነት መንግስቲ ኢትዮጵያ ኣብ ድሕሪኦም ኣሎ ኢሉ እዩ። ብግልጺ ማለት እዩ። መንግስቲ ኢትዮጵያ ኣብቶም ገበናት ኣንጻር ሰብኣውነት ብድሕሪኦም ኣሎ ኢሉ እዩ። ዝተገበረ ናይ ዓለም ለኻዊ ሎቢ ስራሕቲ ያው መጨረሻ ስርሑ ደው ከብል ተገይሩ እዩ። ስለዚ ያው ብናይ ፌደራል መንግስቲ ዝተገበሩ ፃዕርታት ዓለም ዝፈልጦምን ያው ግልፂ እውን ስለ ዝኾኑ ብዙሕ ዘከራኽር ነገር የብሉን። ስለዚ ናይዚ ክልቲኡ ህዝብታት ናይ መዋእላት ደም ንምትካል ዝሰርሕ ዘሎ ናይ ሓባር ጸላኢ እቲ ብኣብይ ኣሕመድ ዓሊ ዝምራሕ ሰልፊ ብልጽግና እዩ።